መን እዩ ኤርትራዊ? መን እዩ ኤርትራዊ? እስኪ ሓብሩኒ። መን እዩ ኤርትራዊ? ለባማት ንገሩኒ። በዓል ቆላ ድዩ በዓል ከበሳ? እቲ በዓል ወጻኢ ወይስ በዓል ኣስመራ? ወይስ እቲ ዝበለየ ኣብ በረኻ ሳዋ? እቲ ሓረስታይ ድዩ ወይስ እቲ በዓል ጽሩራ? ንገሩኒ እስከ፣ ዝብሎ እኮ ስኢነ። ኩሉ እንዳበለ ኣነ ኣነ። ዝተኮሰ ድዩ ዝኸፈለ? ዘጣቕዐ ዝጸሓፈ? ዝመደረ ወይስ ዘስቀጠ? ንገሩኒ በጃኹም፣ መን እዩ ኤርትራዊ? እቲ ሓቂ ቀቢሩ ሓሶት ዝፈሓረ ወይስ ሓሶት ፈንፊኑ ንስለ ሓቂ ዝቖመ? እቲ ኩሊቱ ተባሕጒጉ ዝተሸጠ ወይስ ኩሊት ሓዉ ሒዙ ዕዳጋ ዝወረደ? መኖኦም እዩ ኤርትራዊ? እቲ በዓል ጥቕሚ ዝወገነ ምስ ዓማጺ ወይስ እቲ መሪርዎ ዝጠለበ ፍትሒ? እቲ ንሓንቲ ባኒ ንግሆ ዝተሰርዐ ወይስ እቲ ሕብስቲ ወጻኢ እንዳስተማቐረ ባንዴራ ሒዙ እንዳዘለለ ብሓለንጋ ዓማጺ ጽፍሩ እኳ ዘይተተንከፈ ሃገር ኣማን ኣላ ኢሉ ከእምን ዝጸዓረ? መኖኦም እዩ? መን እዩ ኤርትራዊ? ንህዝቢ ዝሓሊ፣ እቲ ግፍዒ ርእዩ ዝጠልብ ፍትሒ፣ ቅዋም ይተኸል ይስፈን ሕጊ እንዳበለ ዘድምጽ መዓልታዊ፣ ወይስ እቲ ዘውዲ ክጭብጥ ዝጓየ፣ ኣነ ዘይብሉ ዋላ ይስፈን ዲሞክራሲ፣ ዓማጺ ኣልዩ ክኸውን ዝህቅን ገባቲ? መኖኦም እዩ ኤርትራዊ? እስከ ንገሩን፣ ኣነስ ሓርቢቱኒ። መኖም እዩ ሓቀኛ ሃገሩ ዘፍቀረ? እቲ ከይተሓለለ ወግሐ ጸብሐ ብዘይ መሰል ተተጸዊዑ ዘጣቕዐ፣ ብወልፊ ከበሮ ኣእምሮኡ ዝተደፍነ፣ ወይስ እቲ ሓሲቡ ሕቶታት ዘልዓለ፣ ብሰንኪ ምሕሳቡ ብዘይ ፍርዲ ዝተሓየረ? ወይስ ንርኣይሉ ዝስዕስዕ ባንዴራ ዝተወንዘፈ፣ ኣስናኑ ጫሕ ዘብል ህዝቡ እንዳተበደለ? ወይስ እቲ ዘስገለ፣ ክፉእ ርእዩ ዝተዛረበ፣ ዓገብ ዓገብ ይግበር ኣሎ ኢሉ ዝዘነበዐ፣ ትርጉም ባንዴራ ብዕሊ ዝፈልጥ፣ ንስሊኣ ድማ ደሙ ዝኸፈለ? ንሱ ዶኾን ይኸውን ኤርትራዊ ብሽም ስውኣት እንዳመሓለ ሕድሪ ስውኣት ዝጠለመ፣ ወይስ ሕድሪ ስውኣት ከቢድዎ ኣይፋል ኣይፋል ኢሉ ዝተሟጎተ? መን እዩ እስከ ንገሩኒ። እስከ ንሕልናኹም ፍረዱ። እቲ ማይ ሓባር ዝተረሸነ ስንኩል ድዩ? ወይስ ንገባቲ ስለ ዘይሰገደ ብጭካነ ዝተጨፍጨፈ፣ ናይ ደገ ጸላኢ ክጸናጸን ብናይ ውሽጢ ዝተቐንጸለ? መን እዩ? መን እዩ ኤርትራዊ? እቲ ዋርሳይ ድዩ ኣብ ባድመ ህይወቱ ዝኸፈለ፣ ወይስ እቲ ገዲም ናደው ዝደምሰሰ፣ ስርሒት ፈንቅል ጋህዲ ዝገበረ? መኖም ኮን ይኸውን? እቲ ስልጣኑ ከውሕስ ዝተጋደለ፣ ንሕና ንሱ ጭርሖ ዝመሃዘ፣ ኣብ ወጻኢ ኣብ ውሽጢ ኣምልኹን ኢሉ ዝገዓረ፣ ወይስ ንስለ ናጽነት ዝሰንከለ? ንስኻ ጽናሕ ኣነ ክውፈ፣ ንስኺ ብልዒ ኣነ ክጠሚ፣ ንስኺ ርወዪ ኣነ ክጸምእ ዝበለ? መን እዩ ኤርትራዊ? ፈላጣት ንገሩኒ። በጃኹም መልሱለይ። ንስኹም ከ ከምዛ ማይ ሕርብት ዶ ኢሉኩም? ስምዑ ግዳ። ዋላ እንተመሰለ ዝተሓርበተ ኣንፈት ግን ረኺበ ኣለኹ። ኣይብልን ምሳይ ተሰማምዑ። ኣነ እኳ ብወገነይ ከምቲ ዝመስለኒ፣ እቲ ኣነ ዝብሎ ጅግና ኤርትራዊ፣ ንመሰሉ ዝጣበቕ፣ ዝሓሊ ንህዝቢ፣ ድምጹ ዘልዓለ ንስለ ፍትሒ፣ ስቓይ ህዝቡ ተሰሚዕዎ ይኣክል ዝበለ ኣወጊዱ ፍርሒ፣ ሓወይ ሓፍተይ ዝብል ሃገራውነት ዘይተኣሳስሮ ምስ ጥቕሚ፣ ንሱ እዩ፣ ንሱ እዩ ምስሊ ኤርትራዊ። ወገናውነት ኣወጊዱ ንስምረት ዝዓዪ፣ ተጻዋርነት ኣዋህሊሉ ብተግባር ዘርኢ፣ ኣነ ከም ዝመስለኒ ንሱ እዩ ኤርትራዊ። ሕግን ፍትሕን ኣንጺፉ ሎሚ ንኤርትራ ዝሓሊ፣ ዝግደስ ንመጻኢ፣ ንሱ እዩ ኤርትራዊ። ንሱ እዩ ብሓቂ። ንሱ እዩ። ንሱ እዩ። እንድዒ ኸኣ ንስኹም ትብልዎ እምበር ኣነስ ከምኡ ኢለ እየ ደምዲመዮ። ስብሓት።